ዜጋታት ካብ ዝነብሩሉ ከባቢታት ወፂኦም ምስ ጠጋታት ሃገሮም ክላለዩን ዘሎ ህይወታዊ ብዙሕነትን ዝሰላሰል ዘሎ መደባት ህንፀትን ክዕዘቡን ኣባላት ማሕበር ወሃብቲ ኣገልግሎት ቱሪዝም ዞባ ማእከል ፀዊዖም ንሳቶም ኣብ ዞባ ኣንሰባ ትካል ኤላበር ኤልስቴት ዝሰርፅ ዘሎ ሕርሻውን ጥፈታትን ምርባሕ እንስሳታትን ድሕር ምዕዛብ ቅርፂ መሬትን ምችእ ኩነታት ኣየርን ናይቲ ከባቢ ቱሪዝማዊ ሰሓብነት ዘለዎ ብምዃኑ ንዝያዳ ዕቤት ተወሳኺ ፃዕሪ ክካየደሉ ኣዘኻኺሮም ካብ ኣባላት እቲ ማሕበር ኣቶ ኣቤል ገድለን ወይዘሮ ሩታ በርሀን ንኤሪና ብዝሃበዎ ርእቶ ሃገርና ትውንኖ ተፈጥሮኣዊ ፀጋታትን ታሪካዊ ቦታታትን ገና ዘይተበርበረ ምዃኑ ጠቒሶም ዜጋታት ክላለይዎን ከስተማቕርዎን ብጉጅለን ብውልቅን መደባት ዑደት ክሰርዑ ተላብዮም ኣቶ ሚካኤል ተኽለን ኣቶ ሳሙኤል ገብረ ሃዋርያትን ብወገኖም ብትውንኖ ሰላምን ፍሕሹ ተቐባል ጋሻ ህዝብን ሃገርና ማእከል ቱሪዝማዊ ስሕበት ንክትከውን ትካላት ወሃብቲ ኣገልግሎት ቱሪዝም ውህደትን ብምሕያል ፃዕርታትን ክዕብያ ኣዘኻኺሮም እቶም ኣባላት ማሕበር ወሃብቲ ኣገልግሎት ቱሪዝም ዞባ ማእከላ ብመወዳእታ ኣብ ኤላበር ኢድን ዝተገበረሎም ምዉቕ ኣቀባብላ ድሕሪ ምምስጋን ብሓባር ተወዲብካ ኣብ ውሽጢ ሃገር ዝግበር ቱሪዝማዊ ንግደት ኣብ ብምዕባል ሓድሕዳዊ ሌላን ምልውዋጥ ተመክሮን ዘለዎ ኣበርክቶ ቀሊል ስለ ዘይኮነ ንዝመፅእ ዓመት ተመሳሳሊ ዑደት ከካይዱ መደብ ከም ዘለዎም ኣብሪሆም።